عبسيني معصومي تطلعوا مزنك نقولي عاما كوميدي دراما علانات وزاتات سبورت في الميتا سلام كوراتن كبرانن تخطاتلتنا كميك أنيقاتكم نلومي نوشتتات سقاتاتنا خنطمتون مئنتي كندنقون بمبال نابزلونا تاريخو وطاتات قولحتا قبر مريس اللغو تسفا قبر نسقاتكمون نزي العلي زلغور استي كدقفوني بتقوين باتي نابتتحستو بغطتا قاتوم ماتشم كلاتنا بتاريخيخون بمعكنا زينا خاب نفلطو إرترا بسقاتات كرسي هابتام مخانا بتدقاقامي كزرب سمعنا لنا كابتن نزهاجر تاريخاويت كمتبهال زقبرا أدوليس قوحيتو كسكس مترا وزته خنتقس نخالينا نلومي قال خابعاتن نتفلطونا بزعب انزلو زدرع كوقنا چلي ناي أدوليسن قوحيتون زانتاتات سنت انتدما أداليو كابزلو ناي لومي منچتو حستي زتفلالي صحفاتن كاب قالمت ايق تمارا مارسنت انتي دكتور يوسف لبسقال زرخب كونيو بأدوليس دما كجمر حنت خابتن ابسنت انتاو بوتاتات عالمنا قول حاقداس نزلوا بوتا أدوليس مخانا ابستفلالي صحفات ناي اركيولوجي عالمنا تتقيسو ان رخبو حقيو أدوليس قدم زبن ودباويت أزولو تباهيلات فلت منبارا مصحفت تاريخ يحبرونا إذا تاريخويت بوتازيا قدمي لدة كريستوس أمايت عمتات تدوكينا منباراون قلقابتي تنتاويت زبلايم دحر لدة كريستوس أبسال ساين رابعين كفل زمن بفلايكا أبشابعي كفل زمن قرفو أزي عمرتي كأندن أقداسيتن ودب ناي كباب قرن أفريكان مأكلاي مبرغان منبارا سنو التاريخا يمسكر اللايو أزولو دحر أدوليس نتنتاوين كتماتات نايت أوان زنبرا كم قوحيتو كسكس مترا كوم إلكاخ ساباق سمن زلو بوتاتات معبالي نايت أوان بر منباران كاب كيح بحري ندوبو باب زركب بوتاتات نلعلي 400 عامتات أبهلاون سنقرساون كالليل زي كونت الواتات كم زنبراون زي تسند زانتالوا أدوليسنا إذا أبتنتاوي إرتراو سلطانة كم امنخورنا منبارا زنقرل أدوليس نتي أمونغو هندن هاجرات ميديترانيان زنبرة بحلاون قطباون من لواتون كأند مراقبيت منبارا يفلت نزمنات أبكيح بحري نزكاز زنبرة نقداوي من لواتن معبالن ترى قلح كوينو كساب چاينا زبت سحزان تالوا إذا قرصا هاجرن من النتزبان تقلص ودباويت كتما كم زفلت بإرتراويانن إيطالياويانن تمرامرت سنت انتي سفح كعتا تقايد اللاس انتاي تمثل كم زنبرت آفاوتياخ تزاربن رأيوني ختبلن جميرا لا اتبز عباس تتحف الزانتا من النتاقا مستبقبري آب كعتا زركب زلو مسلا لك أن الزانتا زرقاقز كوينو ترخيب اللوم أبتيز عمرت اللزب هالقزيه ودباويت أدوليس صفحتا عباي منبارا زحجي تقعيتو زلون جنا زيتا تنكفا أسران دما كساب 21 هكتار صفحات تزرقيحو زركب كمرا حمدن زعنوا أبايتنا اللوام قال خبز دمايو بسنا فلتتاو مقدي بأركيولوجيست استفحيرو نقدام وزيو نبسحتن تمرامرتن زدن نقزانتا زنقر زلو أبسمينا وخفالني أدوليس بغرصي بازيليك زيت سرح أبيات مقدسات بدهساس ترخيبنا اللوع أبتي دبواو معرابكا نعشتون بتراس سرارحاز تسرحو أبايتون قال خفالهم تقوعيتو قالع كوين اللو رحوق إلكا أبتم عرباوي كفالاون بركز زبالة سبر بارنا عنود بمهلاو لعلو الدرب زخونو تنتاو عن تقماتوا أبزبو تازي ينبرو خمز نبارو زأمتيو سنة انتاوي كرستات أدوليس كم زرقاقصون يرقاقصون كم زلون أدوليس أبكالا مليونيم كدم لدة كريستوس نتي أمونغو خلت جافات إرتران دبوبو معراب عربن زمعبل زنبره وستأزوباو زمدناتات كأندمو وهاديت ماكل من بارايو بتي أما العالم كساب جاف شاينا ببقزيو زركب زلو أبسنة انتاوي زتوكوره زتسنده تاريخ تأكس زانتاتاتن صحفاتن كمون حجي
ኣብ ኣዱሊስ ዝቀላቀል ዘሎ ሓቅታት ጭብጢ ሃገርና ኤርትራ እታ ጥንታውያን ግብፃውያን ዕጣን፣ ወርቂ፣ ስነ ሓርማዝ፣ ብሩር፣ ኣስራዚ ወዘተ ዝሽሙቱላን ዝነግዱላን ዝነበሩ ምድረ ፑንት ምዃና ዘጉልሕ ሓቂ እዩ። ከም ዝፍለጥ እቲ ኣብ መወዳእታ ቀዳማይ ዘመን ቅድሚ ልደተ ክርስቶስ ብሰፊዑ ብሮማውያን ዝካየድ ዝነበረ ናይ ባሕሪ ንግድ ንኣዱሊስ ኣብ ንግዳዊ ምልውዋጥ ዝነበራ ግደ ዘዕዝዝን ኣብ ደቡብ ቀይሕ ባሕሪ ኣገዳሲት ወደብ ከም እትኸውንን ዝገበረን እዩ። ኣብቲ እዋን እቲ ኣብ ኣዱሊስ ዝነበሩ ደቀባት ኣዱላውያን ተባሂሎም ይፍለጡ ከም ዝነበሩ ከዓ ንእግረ መገደይ እናሓበርኩ ካብ ጽማቕ ዛንታ ኣዱሊስ ድሕርዛ መሰጋገሪት ሙዚቃ ናብ ዛንታ ታሪኽ ስነ ጥንቲ ቋሓይቶ ክንሰግር ኢና። ምሳይ ጽንሑ። ኣብ ታሪኽ ስነ ጥንቲ ኤርትራ ከም ኣዱሊስ ብወገን ደቡባዊ ወገን ኤርትራ ጉልሕ ስፍራ ዘለዋ ቋሓይቶ እያ። እቲ ዝገርም ቋሓይቶ ክሳብ ሕጂ ኣሰራ ተኸይጡ ዝረአን ገና እውን ህዝቢ ኣብ ከባቢኣ ዝነብርን ምዃኑ እዩ። ታሪኻዊትን ጥንታዊትን ከተማ ምንባራ ዝንገረላ ቋሓይቶ ክሳብ ሕጂ ብቋሓይቶ እያ ትፍለጥ። ካብ ቀይሕ ባሕሪ ንመጠራ እትበሃል ካልእ ታሪኻዊት መሬትና ይኹን ናብ ኣኽሱም ኣብ ዘመሓላልፍ መስመር ተደኲና ከም ዘላዩ ኣቀማምጣ ዝሕብረና። ወደብ ኣዱሊስ ናይ ንግድ ቦታ ክትከውን እንከላ ቋሓይቶ ድማ መናገሻ ከተማ ወይ ፖለቲካዊት ከተማ ምንባራ ሰነዳት ታሪኻ ይሕብር እዩ። ኣብ መንጎ ነፍሲ ወከፍ ህንፃ ዝርከቡ ጎልጎልን ኣሰርዲጋታትን ቋሓይቶ ብኣቝፅልቲ ዝወቀበት ምንባራ እውን ኣሰራ ይእምት እዩ። እዞም ብርክት ዝበሉ ህንፃታት እዚኣቶም ብዓይነቶምን ደረጃታቶምን ዝፈላለዩ ኮይኖም ብድሕሪ ሕጂ ኣብዛ ጥንታዊት ከተማ ዝግበር መጽናዕትን ዓብ ኹዕታን ንብዙሖምን ዓይነቶምን ብንጹር ከርኤና ትጽቢት ይግበር። ቋሓይቶ ካብ ኣዱሊስ ዝዓበየትን ኣብ እዋና ሓንቲ ካብተን ዓበይቲ ከተማታት ናይቲ ከባቢ ምንባራ እውን ኣሰራ ከም ዝሕብር እዮም ክኢላታት ናይ ዝዓውዲ ዝገልጹልና። ኣብዛ ጥንታዊት ከተማ ብሰፊሑ ዝተዘርግሑ ኣዕኑድን ሓወልትታትን እውን ይርከቡ እዮም። ሓንቲ ካብተን ተተኺለን ተሪፈን ዘለዋ ኣዕኑድ ንታሪኽ ቋሓይቶ ትገልጽ ኣብ ርእሳ ጽፍሕ ዝበለ ሞደሻ ዝመስል እምኒ ተሰኪማ ግን ከዓ ብዘገርም ሚስጥር ክብደታ ሓልያ ቆይማ ትርከብ ዓንደላ። እዛ ዓንዲ እዚኣ ንሕሉፍ ክብሪታ ከተማ ተጉልሕ ህያው ኣብነት እያ። ብዘይካዚ ብርክት ዝበሉ ሓጽብታት ማይ ምንባሮም ዝእንፍቱ ውሕዳት ሓጽብታት እውን ኣይተሳኑን። ካብቶም ዘለዉ ውሕዳት 10 ሓጽብታት ክሳብ ሕጂ ንሽኻት ዓመታት ኣገልግሎት ኣብ ምሃብ እትርከብ ሓንቲ ማእከለይቲ ሓጽብላ። እዛ ሓጽቢ እዚኣ ሳፊራ ኣብ ዝተባህለ ቦታ እያ እትርከብ። ዳርጋ ክንዲ ዓባይ ራህያ ወይ ንእሽተይ ዲጋ ናይዚ እዋን እዚ ኸኣ ትኸውን። ማይ ፍጹም ኣይተዝርቑን፣ ምኽንያቱ ኣብ ከውሒ ተነዲላ ዝተሰርሐት ኮይና መናድቕ ናይዛ ሓጽቢ ብዓበይቲ ርቡዕ ኩርናዕ ቅርፂ ዘለዎም ኣእማን ዝተሃንጸት እያ። እቲ ዝዓበየ ርቡዕ ኩርናዕ ቅርፂ ዘሎ እምኒ 1 ሜትሮ ብ48 ሴንቲሜትር ንውሓት ዘለዎ እዩ። ኣብ ሓደ ካብ እምንታት ናይቲ ሓጽቢ ኸኣ ብጥንታዊ ግእዝ ዝተጻሕፈ ተወቒሩ ንረኽቦ። እቶም ኣብ ቋሓይቶ ዝርከቡ ሓወልትታት ብቋንቋ ሳሆ ወይሮ ኣሚልየር ተባሂሎም ይጽውዑ። እቲ ዝተተኽልሉ ቦታ ድማ ስፍራ ዓበይቲ ይበሃል። እዛ ጥንታዊት ቋሓይቶ ሒዛቶ ዘላ ቅርሲ ማእለያ የብሉን። ኣብ ትሕቲ መሬት ዝተሰርሐ እጹብ ድንቂ ዝኾነ መቓብር ብጌጋ ገለ ሰባት መቓብር ግብፂ ብምባል ዝጽውዕዎ እኳ እንተኾኑ በቶም ኣብቲ ከባቢ ዝነብሩ ዘለዉ ሰባት ግን ኣምሃር ቀብሪ ተባሂሉ ይጽዋዕ። እዚ ፍሉይ መቓብር ብዓበይቲ ርቡዕ ኩርናዓት ኣእማን ዝተሃንጸ እዩ። ኣብ ውሽጢ እቲ መቓብር ድማ ክልተ ነንሕድሕዱ ዝጠማመት ቅርፂ ዕምባባ ዝመስል መስቀል ኣለዎ። ቋሓይቶ ከም ኣዱሊስ ብኹዕታ ክትፈሓር ብዙሕ ወጻኢታት ዝሓትት ስራሕ ዘድልያ ከም ዝኾነት ክኢላታት ናይ ዝዓውዲ ይሕብሩ እዮም። ከም ኣዱሊስ ተፋሒራ ክትወፅእ እንተኾይኑ ናይ ብዙሕ ክኢላታት ብደረጃ ሃገርን ዓለምን ዘድልዩ ሰባት ዘመናዊ መሳርሒታት ስነ ጥንቲ ከምኡውን ዓብ ማልን ጉልበትን ከም ዘድሊ
ወሲኾም ይገልጹ። ምኽንያቱ ቋሓይቶ ኣብ ከባቢያ ዓባይ ከተማ ስለ ዝነበረት ጎድና ይኹን ቁመታ በበይኑ ካብ 4 ኪሎ ሜትር ዘይውሕድ ንውሓት ከም ዝህልዎን ፍሉጥ ናይ መተሓላለፊ ጎደናታት ከም ዝነበራን ግምታት ስለ ዘሎን እዮም። ቀደም ዘመን ብዙሕ ሰባት ኣዝዩ ውሑድን ካብ 10ታት ኣሽሓት ዘይሓልፍን ስለ ዝነበረ እዚ ናይ ቋሓይቶ ስፍሓት ኣብቲ እዋን እቲ ናይ ዓባይ ከተማ ስፍሓት ምዃንዮም ተመራመርቲ ስነ ጥንቲ ዝገልጽዎም። ናይ ቋሓይቶ እዚ ኻበልና ቋሓይቶ ክትለዓል እንከላ ከይተዘከረት ወይ ከይተለዓለት ዘይትተርፍ ኣብ ጥቓ ቋሓይቶ ትርከብ ሓንቲ ዓዲ ድማ ኣላ፣ ተኾንዳዕ ትበሃል። ተኾንዳዕ እውን ሓንቲ ካብ ታሪኻውያን ቦታታት ሃገርና ምዃና እዩ ሰነዳትና ዝሕብረና። እዛ ዓዲ እዚኣ ቀደም ጥንታዊት ንእሽተይ ከተማ ከም ዝነበረት እዩ ዝንገር። እዛ ጥንታዊት ከተማ ናይ ሎሚ ዓባይ ዓድን ተኾንዳዕ ካብ ከተማ ዓዲ ቀይሕ ናብ ቋሓይቶ ኣብ ዝወስድ ጸሊም ሃገራዊ ጽርግያ ኣብ ዝርከብ ብጎቦታትን ሰፊሕ ስንጭሮን ጎላጉልን ዝተደኮነት እያ። ካብታ ናይ ሕጂ ዓዲ ተኾንዳዕ ውፅእ ኢልካ ሓደ ደው ዝበለን ካልእ ድማ ንእስ ዝበለ ከቢብ ዝርእሱ ኣዕኑድ ኣብ ደረት ናይቲ ጽርግያ ጥቓጥቓ ይርከቦም። ኣብታ ናይ ሕጂ ዓዲ ተኾንዳዕ ዘላቶ ኸዓ ኣብ ሓደ ዓብዪ እምኒ ዓረ ጥንታዊ ጽሑፍ ዝተወቕረሎ። ቀደም ዘመን ተኾንዳዕ ከም ንእሽቶ ከተማ ቋሓይቶ ኸዓ ከም ዓባይ መናገሻ ከተማ ይቝጸራ ከም ዝነበረ ንጹር መርትዖ ኣሎ። ብዘይካዚ ናይ ሕርሻ ቦታታት፣ ኣብ እምባታት ዝርከቡ ዕርድታት፣ ሓጽብታት ወዘተ ኣብቲ ከባቢ ስለ ዝርከቡ እዚኣቶም እውን ከም ተወሳኺ መርትዖ ምዃኖም እዮም ተመራመርቲ ስነ ጥንቲ ዝሕብሩና። ምድኳን ናይ ዘን ኣብዚ እዋን እዚ ዝርከባ ዘመናውያን ከተማታት መቐጸልታ ናይ ዘን ዝተጠቕሳ ጥንታውያን ከተማታት ምዃነን ዘነጽር ኣብ ርእሲ ምዃኑ ንኣነባብራ ናይዞም ኣብዚ እዋን እዚ ኣብቲ ከባቢ ዝነብሩ ዘለዉ ሰባት ብምጽናዕ ቀዳሞት ነበርተን ከመይ ከም ዝነበሩ ንምትንታን ይሕግዝ እዮም። ከምዚ ክተቕሶ ዝጸናሕኩ ሃገርና ኤርትራ ሃብታም ቅርስታት ከም ዘለዋ ርዱእ እኳ እንተኾነ ተፈላጥነቱ ኣብ ዓለም ግን ማዕረቲ ዘለዋ ጸጋ ዝዳረግ ኣይኮነን። ልዕሊ ኩሉ ድማ ዝተፈላለዩ ገዛእቲ ስርዓታት ታሪኽና ንምህሳስን ቅርስታትና ብዓለም ንኸይፍለጥን ነቶም ቀንዲ መወከሲ መበቆላውነትና ዝኾኑ ታሪኻውያን ቅርስታትና ኣብ ምህሳሶም ዝተጻወትዎ ተራ ቀሊል ኣይኮነን። ሕጂ ግን ኤርትራውያን ኣብ ውሽጢ ይኹን ኣብ ወፃእ ንርከብ ነዚ ጸጋታት ቅርስታትና ኣብ መላእ ዓለም ከም ዝፍለጥ ኣብ ምግባር ብወገነይ እጃምና ክንገብር ግቡእና ምዃኑ እርዳእኒ። በቲ ኾይኑ በቲ ጸጋታት ቅርስታትና ክንፈልጥ ፈሊጥና ድማ ብዓቕምና ንኻልኦት ከነፍልጥን ኣብ መላእ ዓለም ተፈላጥነቱ ምእንቲ ኸዓብን በቢ ዘለናያን በቢ ወገንናን ነዛ ንእሽቶ ትሕዝቶ ዝሰማዕናያ ዓቕምና ንግበር እናበልኩ ንሎሚ ዝፋንወኩም ኤፍረም ግደ። ካልእ ግዜ ኸዓ ከም መቐጸልታ ናይ ዝትሕዝቶ ናይ ገለ ታሪኻውያን ቦታታት ሃገርና ሃሰስ ካብ ምባል ዓዲ ከም ዘይውዕል ቃል እናኣተኹ ቻው እናበልኩ ፋንወኩም። በቢ ዘለናያን ኣብዘ ዘለናያን ሰላም ወሰናይ ንኹላትና ደሓን ቀኒ እዩ።